ልክዕ ሰዓት 9 ኮይኑ ኣሎ። ካብ ስቱድዮ ዜና ኤሪ ቲቪ ዜናዊ መሰናዶና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰንበት 3 ግንቦት ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ እፍልም። ኣብ ኢትዮጵያ ናይ ክልተ መዓልታት ናይ ስራሕ ዑደት ንምክያድ ሎሚ ኣብ ሰዓታት ንግሆ ናብታ ሃገር ዝገሸ ፕሬዚደንት ኢሳያስ ኣፈወርቂ ምስ ቀዳማይ ሚኒስተር ኣብይ ኣሕመድ ኣብ ምዕዛዝ ክልተኣዊ ምትሕብባርን ዞባዊ ጉዳያትን ዘትዩ። ካብቲ ቦታ ንዝተላእከ ትሕዝቶ ሳምሶም ሃይለ ብመልክዕ ጸብጻብ ከቕርቦ እዩ። ፕረዚደንት ኢሳያስ ኣፈወርቂ ኣብ ኢትዮጵያ ናይ ክልተ መዓልታት ናይ ስራሕ ዑደት ንምክያድ ሎሚ ኣብ ሰዓታት ቅድሚ ቀትሪ ኣህጉራዊ መዕርፎ ነፈርቲ ቦሌ ኣብ ዝበጽሓሉ ቀዳማይ ሚኒስተር ኣብይ ኣሕመድ ተቐቢልዎ። ብድሕሪ እዚ ፕረዚደንት ኢሳያስን ቀዳማይ ሚኒስተር ኣብን ኣብ ምዕዛዝ ክልተኣዊ ምትሕብባርን ዞባዊ ጉዳያትን ዘተኮረ ዘተ ኣካይዶም። ፕረዚደንት ኢሳያስ ብዘይካዚ ብቀዳማይ ሚኒስተር ኣብይ ኣሕመድን ካልኦት ሰበ ስልጣንን ተሰንዩ ኣብ ከባቢ ከተማ ኣዲስ ኣበባ ዝርከብ ቦታታት ተዓዚቡ። ፕረዚደንት ሳህለ ወርቅ ዘውደ ድማ ንክብሪ ፕረዚደንት ኢሳያስ ኣፈወርቅን ምስኡ ዝተጓዕዘ ላዕለዋይ ልኡኽ ኤርትራን ናይ ምሳሕ እንጉደት ገይራ። ኣብቲ እንጉደት ቀዳማይ ሚኒስተር ኣብይ ኣሕመድ፣ ፕረዚደንት ክልል ኦሮምያ ኣቶ ሽመልስ ኣብዲሳን ቀዳማይ ሚኒስተር ኢትዮጵያ ነበር ኣቶ ሃይለማርያም ደሳለኝን ተረኺቦም ነይሮም። ፕረዚደንት ኢሳያስ ኣፈወርቂ ኣብ ኢትዮጵያ ናይ ክልተ መዓልታት ናይ ስራሕ ዑደት ንምፍጻም ሎሚ ሰንበት 3 ጉንበት ሰዓት 8 ንግሆ እዩ ናብታ ሃገር ጌሹ። ኣብዚ ዑደቱ ፕረዚደንት ኢሳያስ ምስ ቀዳማይ ሚኒስተር ኣብይ ኣሕመድ ኣብ ክልተኣዊ ጉዳያት፣ መኸተ ለበዳታት ኮቪድ-19 ኣንበጣን ከምኡውን ሓበራዊ ኣገዳስነት ዘለዎም ዞባዊ ምዕባለታት ክዝቲ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ምስ ፕረዚደንት ኢሳያስ ሓቢሮም ተጓዒዞም ኣለዉ። ኣብ ውሽጢ ሃገርን ወጻእን ዝነብሩ ኤርትራውያን ማዕከን መኸተ ኮቪድ-19 ንምስሳን ዝጀመርዎ ወፈያታት ብዝተፈላለየ መልክዓት ይቕጽል ከም ዘሎ ሚኒስትሪ ጥዕና ሓቢሩ። ንዝተዋሃደ ዜናዊ ጸብጻብ ገረመስቀል ገረዝግሄር። ብመሰረት ዕለታዊ ጸብጻብ ናይቲ ሚኒስትሪ፣ ትካል ፋይናንሳዊ ኣገልግሎት ሂምቦል 1 ሚልዮን ናቕፋ፣ ሰራሕተኛታት ፋብሪካ ቢራ ኣስመራ ካብ ወርሓዊ ደመዞም 555,000 ናቕፋ፣ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ርእሲ እቲ ቅድሚ ሕጂ ብስም ማሕበር ዘወፈዮ ብስም ሰራሕተኛታቱ 200,000 ናቕፋ፣ ገፈፍቲ ዓሳ ዞባ ሰሜናዊ ቀይሕ ባሕሪ 110,000 ናቕፋ፣ ምምሕዳር ከተማ ድባርባ 185,108 ናቕፋ፣ ትካል ደረጃታት ኤርትራ 54,176 ናቕፋ፣ ማሕበር ትራንዚተራት ድማ 50,000 ናቕፋ ኣበርኪቶም። ብተመሳሳሊ ምምሕዳር ከባቢ ደበሮ 8,000 ናቕፋ፣ ምምሕዳር ከባቢ ኣውጋሮ 10,000 ናቕፋ፣ ምምሕዳር ከባቢ ቦኮ 5,000 ናቕፋ፣ ምምሕዳር ከባቢ እጉሙ 10,000 ናቕፋ፣ ምምሕዳር ከባቢ ገረንፊት 27,550 ናቕፋ፣ ምምሕዳር ከባቢ ሓሰን ዶባ 10,000 ናቕፋ፣ ምምሕዳር ከባቢ ማይ ሽግሊ 10,500 ናቕፋ፣ ምምሕዳር ከባቢ ኣንቶረ 10,500 ናቕፋ፣ ምምሕዳር ከባቢ ቢልናዮ 10,000 ናቕፋ፣ ምምሕዳር ከባቢ መፍለጭ 10,000 ናቕፋ፣ ምምሕዳር ከባቢ ዓረኩብ 4,000 ናቕፋ፣ ምምሕዳር ከባቢ ዓዲ ብግዲ 5,000 ናቕፋ፣ ምምሕዳር ከባቢ ዓጸጸር 10,000 ናቕፋ፣ ምምሕዳር ከባቢ ሸሸቢት 5,000 ናቕፋ፣ ምምሕዳር ከባቢ ብራር 2,000 ናቕፋ፣ ምምሕዳር ከባቢ ዓዲ ሃኪን 5,000 ናቕፋ፣ ምምሕዳር ከባቢ ማይ ቆቋሕ 5,000 ናቕፋ፣ ምምሕዳር ከባቢ ሽላሎ 10,000 ናቕፋ፣ ምምሕዳር ከባቢ ሓውሲ ከተማ ተኾምቢያ 50,000 ናቕፋ፣ ምምሕዳር ከባቢ ሰይድና ሓምድ ሸካይ ድማ 5,000 ናቕፋ ወፊዮም። እዚ ከምዚ ኢሉ እንከሎ፣ ካሕሳይ ቶታል 20,000 ናቕፋ፣ ማሕበር ደንበ ሰምበል 20,000 ናቕፋ፣ ፋብሪካ ብሽኮት ኣስመራ 15,000 ናቕፋ፣ ዳዊት ካራቨል ፈርኒቸር 12,000 ናቕፋ፣ ማሕበር ወነንቲ ፎርኖታት ሕብስቲ ከተማ ባረንቱ 10,500 ናቕፋ፣ ብስም ማሕበር ምትሕጋዝ ኣባላት ቀዳማይ ዙርያ 10,000 ናቕፋ፣ ፈንቅል መዘናግዒ ማእከል 10,000 ናቕፋ፣ ማሕበር ጠሓንቲ እኽሊ ሹቕ 6,600 ናቕፋ፣ ትካል ፎርኖ ላብካ 5,000 ናቕፋ፣ ትካል ጸባ ስጡር 5,000 ናቕፋ፣ ትካል ጨው ጉርጉሱም 5,000 ናቕፋ፣ ከምኡውን ምክፍፋል ቢራ ሸዊት ካሕሳይ 5,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብዘይካዚ ስርሓት ጨው ዓብደልቃድር 2,000 ናቕፋ፣ ጉምሩክ ዞባ ደቡባዊ ቀይሕ ባሕሪ 1,366 ናቕፋ፣ ናዝሬት ሱፐርማርኬት 1,000 ናቕፋ፣ ትምህርቲ ምዝዋር መኪና ዳህላክ 1,000 ናቕፋ፣ ብርክት ዝበሉ ዜጋታት ድማ ብውልቅን ብስድራ ቤትን ልዕሊ 100,000 ናቕፋ ኣበርኪቶም ኣለዉ። ብኻልእ ወገን ኣብ ፓሪስን ከባቢኣን ናንት፣ ረን፣ ኣንዠ፣ ኦርሊዮን፣ ዲዦን፣ ሊዮንን ከባቢ ቫለንስን ዝነብሩ ኤርትራውያን ኣባላት ኤምባሲ ኤርትራ ኣብ ፈረንሳን ብጠቕላላ 35,724 ዩሮ ከበርክቱ እንከለዉ፣ ሓሙሽተ ስድራ ቤታት ድማ ኣብ ከተማ ኣስመራ ከባቢታት ማይ ትመናይ፣ ቪላጆ፣ ፐራዲዞን ዳዕሮ ቃውሎስን ከምኡውን ኣብ ዒላ ብርዒድ ኣብ ዝርከብ ኣባይተን ንዝነብሩ ተኻረይቲ ናይ ክልተ ወርሒ ክራይ ገዛ ገዲፈናሎም። ኣቶ ኪዳነ ሃብቶም ዝተባህለ ዜጋ ድማ ኣብ ከተማ ተሰነይ ከባቢ ሰውራ ንዝርከብ ብመንደቕ ዝተኸበበ ብስሙ ዝተመዝገበ ቦታ ሕማም ኮሮና ቫይረስ ካብ ኤርትራ ክሳብ ዝጠፍእ ሚኒስትሪ ጥዕና ክጥቀመሉ ከም ዘፍቀደ ካብ ኤምባሲ ኤርትራ ኣብ ፈረንሳ ዝበጽሐና ሓበሬታ ኣረዲኡ። ኣብ ንኡስ ዞባ ጎዳይፍ ነበርቲ ምምሕዳራት ከባቢ ኤክስፖ፣ ማይ ዓይንን ቀሓውታን ከምኡውን ኣብተን ምምሕዳራት ከባቢ ዝርከቡ ወነንቲ ትካላትን ሰብ ጸጋን ብዘዋጽእዎ ልዕሊ 168,000 ናቕፋ ን305 ናይ ክልተ ወርሒ ኣስቤዛ ተኸፋፊሉ። ብተመሳሳሊ ኣባላት ሚኒስትሪ ምክልኻል ጨንፈር ቤት ጽሕፈት ቀሓውታ ዝለገስዎ 24 ኩንታል እኽሊ፣ ዓደስን ሽኮርን ከምኡውን ሓደ ነባሪ ቀሓውታ ዘወፈዮ 12 ኩንታል እኽሊ ን50 ኣብ ቀሓውታ ዝነብራ ጽጉማት ስድራ ቤታት ተመቓሪሑ። ብዘይካዚ ኣባላት ምጽራይ ጉዳያት ዓዲ ኣበይቶ ዝለገስዎ 16 ኩንታል እኽሊ ኣብ ምምሕዳር ከባቢ ማይ ዓይኒ ን80 ጽጉማት ተዓዲሉ። እዚ ከምዚ ኢሉ እንከሎ፣ ነበርቲ ናይዘን ዝተጠቕሳ ምምሕዳራት ከባቢ ዝኾኑ 40 ኣካረይቲ ን80 ተኻረይቲ ካብ ሓደ ወርሒ ክሳብ ሕማም ኮሮና ቫይረስ ካብ ሃገርና ዝጠፍእ ክራይ ክሓድጉሎም ከለዉ፣ ኣብቲ ከባቢ ብነጻ ክነብራ ንዝጸንሓ ትሽዓተ ስድራ ቤታት ድማ ብኸምኡ ክቕጽላ ኣፍቂዶምለን። ብተወሳኺ፣ ኣብ ከተማ ሮማ ኢጣልያ ዝቕመጡ ሰብ ሓዳር ኣብ ቀሓውታ ኣብ ዝርከብ ቤቶም ንዝተኻረያ ክልተ ስድራ ቤታት ነናይ ሰለስተ ወርሒ፣ ኣብ ጀርመን ዝቕመጣ ስመን ክጥቀስ ዘይደለያ ስድራ ቤታት ድማ ኣብ ቲራቮሎን ሰምበልን ድባርባን ኣብ ዝርከብ ኣብያይተን ንዝነብሩ ትሽዓተ ተኻረይቲ ናይ ክልተ ወርሒ ክፍሊት ሓዲጎምሎም። ብተመሳሳሊ፣ ኣብ ዞባ ደቡባዊ ቀይሕ ባሕሪ ሕማም ኮሮና ቫይረስ ንምክልኻል ንዝወጸ መምርሒታት ኣኽቢረን ኣብ ገዝአን ንዝተሓየባ ጽጉማት ስድራ ቤታት ዓይነታዊ ሓገዝ ይግበር ኣሎ። እቲ ኣብ ምብራቓዊ ግንባር ዝርከቡ ኣባላት ሓይልታት ምክልኻልን ህዝብን ዘዋጽእዎ ሓገዝ ንመግብን ጽሬትን ዘገልግል ሃለኽቲ ነገራት የጠቓልል። በዚ መሰረት፣ ኣብ ምብራቓዊ ግንባር ዝርከባ ክፍላተ ሰራዊት ሓይሊ ባሕሪ እዚ ደቡብ፣ ስታፍ ስንቂ፣ ወተሃደራዊ ስለያን ወተሃደራዊ ሆስፒታል ድሕቱምን ካብ ወርሓዊ መቑነን ዘዋጽኦ 134 ኩንታል ፊኖ፣ 27 ኩንታል ሽኮር፣ 30 ኩንታል ዓደስ፣ ልዕሊ 800 ሊትሮ ዘይትን ካልእ ሃለኽትን ኣበርኪቶም። እዚ ምስቲ ሰብ ጸጋን ወነንቲ ድኳናትን ከተማ ዓሰብ ዘዋጽእዎ 100,000 ናቕፋ ዝግመት ንመግብን ጽሬትን ዘገልግል ሃለኽቲ ተደሚሩ፣ ኣብ ኩለን ንኡስ ዞባታት ንዝርከቡ ኣስታት 1,000 ጽጉማት ወገናት ይዕደል ከም ዘሎ ወኪል ኤሪና ሓቢሩ። ብኻልእ ወገን፣ ስድራ ቤት ነፍስሄር ጎጃም ባሻ ዮሃንስ ኣብ ከተማ ኣስመራ ንኡስ ዞባ 4 ኣስመራ ኣብ ዝርከብ ኣባይታ ንዝተኻረያ ሓሙሽተ ስድራ ቤታት ነናይ ክልተ ወርሒ ናይ ክራይ ሕድገት ክትገብረለን እንከላ፣ ኣብ ኣሜሪካ ዝቕመጥ ኣቶ ገብረመድህን ተስፋማርያም እውን ብተመሳሳሊ ኣብ ማይ ተመናይ ኣብ ዝርከብ ገዝኡ ንዝተኻረየት ስድራ ቤት ሕማም ኮሮና ካብ ኤርትራ ሙሉእ ብሙሉእ ክሳብ ዝጠፍእ ብነጻ ክትቅመጦ ኣፍቂዱ። ክቡራት ተዓዘብትና፣ ኣህጉራዊ ዜና ሒዘ ድሕሪ እዛ ጽሕፍ ሓጻር መሰጋገሪት ክምለሰኩም እየ። ንምክትታልኩም ደጊመ ብኽብሪ ዕድም። ፈረንሳ ካብ ዝሓለፈ ወርሒ መጋቢት ንደሓር እቲ ዝተሓተ መጠን ሞት ብሕማም ኮሮና ቫይረስ ኣመዝጊባ። ብመሰረት ጸብጻባት ጥዕና ኣብ ዝሓለፈ 24 ሰዓታት ኣብታ ሃገር 166 ሰባት ከም ዝሞቱ፣ እዚ ድማ ድሕሪ 22 መጋቢት ኣብ ውሽጢ ሓደ መዓልቲ ካብ ዝተመዝገበ መጠን ሞት እቲ ዝወሓደ ኮይኑ ኣሎ። ብዘይካዚ መጠን መልከፍቲ እውን ብኸፊል ከም ዝጎደለ ጸብጻባት ጥዕና ፈረንሳ ሓቢሮም። እዚ ተመዝጊቡ ዘሎ መጠን ምንካይ ውጥን ምፍዃስ እገዳታት ኣብ ግዜኡ ክፍጸም ከም ዝኽእል ዝእንፍት ምዃኑ እዩ ዝግለጽ ዘሎ። መንግስቲ ፈረንሳ ሕማም ኮሮና ቫይረስ ንምቁጽጻር ንዝኣወጆ እገዳ ማሕበረ ቁጠባዊ ንጥፈታት ክሳብ ዝመጽእ 11 ግንቦት ኣናዊሕዎ ከም ዘሎ ይፍለጥ። እዚ ከምዚ ኢሉ እንከሎ፣ ኣብ ውሽጢ ዝሓለፈ 24 ሰዓታት 276 ሰባት በቲ ሕማም ዝኸሰረት ስጳኛ ምንቅስቓስ ህዝቢ ኣብ ጎደናታት ብኸፊል ኣፍቂዳ። እዚ ኣብታ ሃገር ዝተመዝገበ መጠን ሞት ኣብ ውሽጢ ሸውዓተ ሳምንታት ዝተሓተ ናይ ሓደ መዓልቲ ኣሃዝ ምዃኑ ዝገልጹ ሰብ መዚ ጥዕና ስጳኛ፣ ተጀሚሩ ዘሎ ምፍዃስ እገዳታት ከከም ኩነታቱ ክቕጽል ምዃኑ ኣረዲኦም። መጠን ሞትን መልከፍትን ሕማም ኮሮና ቫይረስ ብኸፊል ከም ዝጎደለ ዝሕበራ ሓያሎ ሃገራት ኤውሮጳ፣ ንዝኣወጅኦ እገዳታት ማሕበራዊ ምንቅስቓስ ካብ ዝሓለፈ ቀረባ መዓልታት ብኸፊል ከፋኽስኦ ከም ዝጀመራ ጸብጻባት ይጠቕሱ። ብሰንኪ እቲ ሕማም ከቢድ ሰብኣውን ቁጠባውን ክሳራታት ዘጋጥማ ዘሎ ኣሜሪካ እውን፣ ቁጠባዊ ክሳራታት ንምጉዳል ንዝኣወጀቶ እገዳታት ብኸፊል ከተፋኹስ ጀሚራ እያ። ኣብ ኣሜሪካ ኣብ ዝሓለፈ 24 ሰዓታት ኣስታት 1700 ሰባት በቲ ሕማም ከም ዝሞቱ ዝሕብሩ ጸብጻባት፣ ጠቕላላ ናይ ዝሞቱ ኣሃዝ ናብ ልዕሊ 67,000 ዓሪጉ ኣሎ። በቲ ሕማም ኣብ ኣሜሪካ ልዕሊ 1.1 ሚልዮን ተለኺፎም ብምህላዎም፣ ቁጽሪ ምዉታት ብናህሪ ክውስኽ ተኽእሎ ከም ዘሎ ክኢላታት ጥዕና ይእምቱ። ጸብጻባት ጥዕና ከም ዘመልክትዎ፣ በቲ ኣብ ወርሒ ታሕሳስ 2019 ዝተኸስተ ሕማም ብደረጃ ዓለም ልዕሊ 240,000 ሰባት ሞይቶም፣ ልዕሊ 3.5 ሚልዮን ድማ ተለኺፎም ኣለዉ። ሰራዊት ሰሜንን ደቡብን ኮርያ ሎሚ 3 ግንቦት ምልውዋጥ ተኹሲ ከም ዘካየዱ ማዕከናት ዜና ንሰብ መዚ ደቡብ ኮርያ ብምጥቃስ ኣቃሊሐን። በቲ ኣብ ዶብ ክልቲአን ሃገራት ዝተኻየደ ወተሃደራዊ ፍጻመ ኣብ ህይወት ሰብ ብዛዕባ ዝወረደ ክሳራ ዝገልጽ ሓበሬታ ዛጊት የለን። ሰራዊት ክልቲአን ሃገራት ምልውዋጥ ተኹሲ ከካይዱ ድሕሪ 2017 እዚ ናይ ፈለማ ምዃኑ ጸብጻባት ይጠቕሱ። እቲ ተርእዮ ቅልውላው ሓውሲ ደሴት ኮርያ ከኽርሮ ከም ዝኽእል እኳ ይግለጽ እንተሎ፣ ኣብ ዶብ ክልቲአን ሃገራት ዘይንቡር ወተሃደራዊ ምንቅስቓስ ከም ዘየለ ግና ናይ ቀረባ ተዓዘብቲ ሓቢሮም። ቅልውላው ሓውሲ ደሴት ኮርያ ብፍላይ ድሕሪ ምምጻእ ፕሬዚደንት ደቡብ ኮርያ ሙን ጃኢን ኣብ ስልጣን ብኸፊል ከም ዝፈኸሰ እዩ ዝግለጽ። ኣሜሪካን ሰሜን ኮርያን ዝጀመርኦ ግን ከኣ መዓልቦ ዘይተረኽቦ ዲፕሎማስያዊ ርክባት እውን ኣብ ምህዳእ እቲ ቅልውላው እወታዊ ተራ ከም እተጻወተ እዩ ክሕበር ጸኒሑ። ኣብ 1950ታት ዝተኸስተ ወተሃደራውን ፖለቲካውን ቅልውላው ሓውሲ ደሴት ኮርያ ገና ፈኸም ይብል ከም ዘሎ ይፍለጥ። ዕጡቓት ተቓወምቲ ወገናት ሊብያ ግዝያዊ ምቁራጽ ተኹሲ ንምግባር በይናዊ ስጉምቲ ከም ዝወስዱ ሓቢሮም። መራሕቶም ዕጡቓት ጀነራል ኸሊፋ ሓፍታር፣ እቲ ስጉምቲ ጾመ ረመዳን ክሳብ ዝውዳእ ተግባራዊ ከም ዝኸውን ብምጥቃስ፣ መንግስቲ ሊብያ ተመሳሳሊ ስጉምቲ ክወስድ እዩ ጸዊዑ ዘሎ። እንተኾነ ግን፣ ኣብቲ ዝተወስደ ስጉምቲ ዕቃበታት ከም ዘለዎ ዝገለጸ ሰራዊት መንግስቲ ሊብያ ከም ዘይቅበሎ ኣፍሊጡ። ዕጡቓት ተቓወምቲ ወገናት ሊብያ ከቢድ ሰብኣውን ንዋታውን ክሳራታት ክወርዶም ምጽንሑ ዝሕብሩ ናይ ቀረባ ተዓዘብቲ፣ ዝወስድዎ ተኹሲ ናይ ምቁራጽ ስጉምቲ ግዜ ንምርካብ ዝወስድዎ ስልታዊ ክኸውን ከም ዝኽእል ይእምቱ። እቶም ንምብራቓውን ደቡባውን ሸነኽ ሊብያ ተቖጻጺሮም ዘለዉ ዕጡቓት፣ ርእሰ ከተማ ትሪፖሊ ንምቁጽጻር ንኣዋርሕ ዝቐጸለ ሰፊሕ ስርሒታት ከካይዱ ምጽንሖም ጸብጻባት ይጠቕሱ። ንሎሚ ንሎሚ ሰንበት 3 ግንቦት ምሸት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ ምሸት።